من كسرعاس حكجن دستاوي مسل تنفهم قمص البصر كبران واللسان ካልኦትን ኣመልክቱ ዝተዋሃበ መግለጺ ኣብ ዝሓለፉ ዓመታት ሶታን ዕድመን ከይተለየ ተጋሩ ብመንነቶም ምክንያት ኣብ ኩሉ ኩርናዓት ኢትዮጵያ ሰብ ዘይት ግፍዒ ተፈፂምዎም እዩ እዚ ግፍዒ እዚ ድሕሪ ውዕሊ ሰላም ፕሪቶርያ ዝተዋኸል ተስፋ እኳ እንተገበርና ንሰላም ቅርዋት ብዘይኮኑ ኣካላት ኣብ ልዕሊ ተጋሩ ሓዘውን ግፍዒ ይፍፅሙ ኣለዉ ካብዚ ሓደ ልዕሊ ቆሞስ ኣባ ሰረቀ ብርሃን ወልደ ሳሙኤል በፅሑ ዘሎ በደል ተጠቃሲ እዩ ቆሞስ ኣባ ሰረቀ ብርሃን ወልደ ሳሙኤል ድምፂ ህዝቢ ብምዃን ብዙሕ ተጋድሎ ዝፈፀሙ ኣቦ ምዃኖም ግልፂ እዩ እዞም ኣቦ እዚኦም ኣብ ሃገረ ኣውስትራልያ ፀኒሖም ከም ሓደ ትግራዋይ ድሕሪ ዕፅዋን ክዳን ህዝቦም ንምሕታትን ንምፅንዕናዕን ናብ ትግራይ ኣብ ዝገበርዎ ጉዕዞ ዕለት 5/11/2015 ዓመተ ምህረት ካብ ሰዓት ንግሆ ጀሚሩ ኣብ ኣዲስ ኣበባ ቦሌ ዓለም ለኸ መዕርፎ ነፈርቲ ናይ ፀጥታ ኣካላት ኢና ዝብሉ ሰባት ተዓጊቶም ብዘይ ምግብን መደቀስን ኣብ ስቃይ ይርከቡ እዚ ተግባር እዚ ድማ ሓደ ተጋሩ ካብ ቦታ ናብ ቦታ ናይ ምንቅስቃስ ሕገ መንግስታዊ መሰሎም ዝገደበ ፕሪቶርያ ንድሕሪት ዝመልስ እዩ ስለዚ መንግስቲ ፌደራል ቆሞስ ኣባ ሰረቀ ብርሃን ወልደ ሳሙኤል ናብ ዝደለይዎ ክንቀሳቀሱ መሰሎም ሕለው ትገብረልና ክሳብ ሕዚ ንዝበፅሖም ምንግልታዕን ካብቶም ተእመን ዝዓገትዎም ኣካላት ሞራላዊ ካሕሳ ክረክቡ ትገብር ኣብ ልዕሊ ናይ ሃይማኖት ኣቦ ቆሞስ ኣባ ሰረቀ ብርሃን ወልደ ሳሙኤል ዝበፅሖ በደል ኣብ ልዕሊ ህዝቢ ትግራይ ቤተክርስትያን ትግራይ ዝበፅሐ በደል እንትኾን ብትግራዋይ መንነቶም ዝበፅሖም ሕሰት ዝመስል ምንቅስቃስ መንበረ ሰላማ ኦርቶዶክስ ተዋህዶ ቤተክርስትያን ትግራይ ብፍርዲ እናውገዘ ብህፁፅ ክልቀቑ ፃውዒትና ነቕርበሉ ሓምለ 7/2015 ዓመተ ምህረት ኣክሱም ትግራይ